ሰላም ሰላም ናይ ዩቲዩብ ተኸታተልተይ ኩልኹም ከመይ ቀኒኹም? ሰላም ዶ ደሓን ዶ? ሕራይ እምበኣር ሎማዓንቲ ከዓኒ ፓስፖርት ከመይ ጌርካ ኣፕላይ ትገብር ክንሪኣ ኢና ማለት እዩ። ድሕሪ ሲቲዝን ምስ ኮንካ ፓስፖርት ከድልየካ እዩ ማለት እዩ፣ US ፓስፖርት። ስለዚ ንዓ ከመይ ጌርካ ኣፕላይ ትገብር ከርእየኩም እየ። እታ ዌብሳይት travel.state.gov እዚኣ እታ ዌብሳይት። ኦኬ፣ እዚኣ ማለት እዩ። ሕጂ እዚኣ እታ ዌብሳይት travel.state.gov። እታ ፎርም ናይ ፓስፖርት ከመይ ጌርካ ኣፕላይ ትገብረላ ትረኽባ ኣብዚኣ እያ ማለት እዩ ዘላ። ስለዚ ኣብዚኣ ትኣቱ ትኽእል ወይ ከዓኒ US ፓስፖርት ተልካያ ዘለካ how to apply your passport እንድሕር ደኣ ሓፈሻዊ ሓበሬታ ደሊኻ ኣብዚ ከመይ ጌርካ እዚኣ ትገብር ትኽእል ማለት እዩ። እዚኣ ክሊክ ጌርካስ ከመይ ጌርካ ኣፕላይ ትገብር ገለ ገለ ክነግረካ ማለት እዩ። ሶ ሕጂ እቲኣ ፎርም DS-11 እያ ትብል። ስለዚ እዚኣ ንኸይድ። ኦኬ፣ እዚኣ እታ ፎርም DS-11። ሕጂ ካልእ ኣብ ዘሎ ሕጂ ናይ ሪኒው ክትገብሮ ተደሊኻ ፓስፖርትኻ ወይ እንተጠፊእካ ካልእ እቲ ፎርምታት በብዓይነቱ እዩ። እቲኣ መጀመርታ ኣፕላይ ክትገብር ተሊኻ ግን DS-11 እያ ትብል እዚኣ ፎርም እዚኣ ማለት እዩ። ኣብዚ ዘሎ ሕጂ ሪኒው ክትገብራ ተደሊኻ ገለ ዝብል ኣሎ ካልእ ማለት ተጠፊእካ ካልእ ዝተፈላለየ ፎርምታት ኣሎ። ሕጂ ንሱ ኣብዚ ከይድና ከመይ ጌርና ክንረኽቦ ንኽእል? ወይ ኣብ ሰርች ኣቲና ክንረኽቦ ንኽእል ወይ ከዓኒ ኣብዚ ፎርም ፋይንደር ተልና ኣብዚ ኣለና። ሕጂ ኦንላይን እንድሕር ደሊና ዋላ ሓፈሻዊ ኣበይ ኣለኻ እዚኣ ሕቶታት ኣለዋ፣ እዚኣ ምስ ሓለፍና እየን ክትነግረና እያ። ደሓን ንኣብነት ዩናይትድ ስቴትስ ኣለኹ ክንብላ ንኽእል። Where do you currently reside? ኣብ ዩናይትድ ስቴትስ ኣለኹ። ዴት ኦፍ በርዝ ናትካ ሕጂ እዚ ሓቀኛ ክኸውን ኣለዎ ንዓይ። ሕጂ ኣነ ኣብዚ ክፅሕፎ ኣይክእልን እየ እቲ ኢንፎርሜሽን ኦንላይን፣ ግን ደሓን ንሱ ኢና ንፈትን። 09/09/1990። Have you ever had a US passport? No ንበላ ንኣብነት። ኔክስት። ሕጂ እንታይ ኣሎ ኣብታ ፎርም DS-11 ዝበልኩኹም ከርእየኩም እየ። ኣብዚ ኦንላይን ኦረዲ ዳውንሎድ ገይረ ኣለኹ ኣነ። እዚኣ እያ እታ ፎርም ማለት እዩ፣ እታ DS-11። ኣበይ ከም ትረኽባ ነጊረኩም እየ። እዚኣ ደሓን ከይተዕፅወና ናብዚኣ ስለ ዝምለስ ኣብዚ በይና ከርእየኩም። ስለዚ US ፓስፖርት። ኦኬ። ፓስፖርት ፎርምስ ምስ በልና ኣብዚ ኣለና ማለት እዩ። ሕጂ እዚኣ እታ DS-11 እዚኣ እታ መጀመርታ ኣፕላይ ክትገብር እንተኾንካ ማለት እዩ። ኦኬ፣ እዚኣ ኸዓ ሪኒው ክትገብር ተደሊኻ ማለት እዩ። ሪኒው ክትገብራ እንተኾንካ DS-82 ማለት እዩ። ኣብዚኣ DS ኮሬክሽን ናይ ኔም ወይ ከዓኒ ዝኾነ ነገር ኮሬክት ክትገብር ተደሊኻ ኣብ ውሽጢ ሓደ ዓመት ይብለና ኣሎ። DS-504 እዚኣ ትመልኣ ማለት እዩ። ሕጂ እዚ ከዓ ንካልእ እንድሕር ደኣ እቲ ጠፊኣትካ ፓስፖርትኻ DS-64 ትብል ኣላ ኣብዚ። ሪፖርት ኦንላይን ክትገብር ተደሊኻ፣ እዚ ከዓኒ ኣፕላይ ክትገብር ተደሊኻ ማለት እዩ። እዚኣ DS-3053 ትብል ከዓ ስቴትመንት ኦፍ ኮንሰንት። ሕጂ ንወድኻ ወይ ንጓልካ ትሕቲ 16 ዓመት ኮይና ፓስፖርት ኣፕላይ ክትገብረላ እንድሕር ኮንካ እሞ ወይ ንኣብነት ወይ ሰበይትኻ ምሳኻ ኣይትኸይድን ወይ ከዓ ሰብኣይካ ምሳኻ ኣይከይድን እንተኾይኑ፣ ዘይጥዕሞ እንተኾይኑ፣ እዚኣ እቲ ዘይከይድ ሰብ ነዚኣ ኖተራይዝ ገይሩ ይህበካ። እዚኣ DS 503 ትብል ኣብዚ ኣጋጣሚ ዳውንሎድ ገይረ ኣለኹ። እዚኣ እያ፣ እዚኣ ትመስል። ኣብዚ ስሙ፣ ናይቲ ቆልዓ ስም፣ ላስት ኔም ማለት እዩ፣ ፈርስት ኔሙ፣ ሚድል ኔሙ ጽሒፉ፣ ኣብዚ ከዓኒ እቲ ዘየሎ ሰብ ስሙ ጽሕፍ፣ ኣብዚ ሙሉእ ስሙ። ነቲ ሰብኣያ ስም፣ ድሕሪ እቲ ሰብኣይ ዘየልዩ፣ ንኣብነት ሕጂ ሰብኣይ ኣብዚ ጽሕፍ ምስ ስሙ፣ ነታ ሰበይቱ ከዓ ኣብዚ ስማ ጽሕፋ ማለት እዩ። ኦኬ፣ ሽዑ እቲ ዘየሎ ሰብ እቲ ስትሪት ኣድረሱ፣ ኣፓርትመንቱ፣ ገለ ገለ ይጽሓፍ ኣብዚ፣ ኤርያ ኮድ፣ ኩሉ ኢሜይሉ ይጽሓፍ ማለት እዩ። እዚኣ ሕጂ ፈሪምካ ኣይኮንካን ትኸይድ፣ ኣብቲ ቅድሚ እቲ ፓስፖርት ዝህበካ ሰብ ወይ ኣፕላይ ዝገብረልካ ሰብ ኣብ ቅድሚ ኮንካ ኣፕላይ፣ ሳይን ትገብራ ማለት እዩ። እዚኣ ከዓ እታ ዴት ማለት እዩ። ኦኬ፣ እዚ ናይቲ ኖተራይዝ ትገብረሉ ኣብ ባንክ ወይ ዝኾነ ኖተራይዝ ጌርኩም ትፈልጡ ተኾንኩም፣ ንዝኾነ ነገር ኣብ በዓል ኣብ ላይብረሪ ወይ ኖተራይዝ ዝገብሩ ሰባት ኣለዉ። ኣብ ቅድሚኦም ኮንካ እዚ ኔም ኦፍ ኖታሪ ይጽሓፍ፣ ሎኬሽን ባዕሎም ጽሕፎ ክኽእሉ እዮም። እዚ ኩሉ ሲል ኣብዚ ክገብርሉ እዮም እቲ ማሕተም። እዚ ከዓ እንታይ ኣይደንቲፊኬሽን ሂብካ። እዚኣ ሕጂ እቲ ዘየሎ ሰብ እዩ ከይዱ ዝገብራ፣ ኖተራይዝ ዝገብረሉ ማለት እዩ። እቲ ኣብዚ ዘይመጽእ ሰብ ማለት እዩ። ኦኬ፣ እዚኣ እንድሕሪ ሰብኣይን ሰበይትን ብሓንሳብ ዘይከይዶም ኣፕላይ ዘይገይሮም ንቆልዓ ማለት እዩ፣ ንእሽቶ ትሕቲ 16 ዓመት። ሕጂ ኦኬ፣ እዚኣ ሕጂ ኦንላይን ክትገብራ ትኽእል ኢኻ። እዛ DS 11 ዝበልኩም እቲ ፎርም ናብታ ናይ ፓስፖርት ኣፕላይ ምግባር ክንምለስ ኢና። እዛ ዘርኣኹም ናይ ፓስፖርት ኣፕላይ መግበሪ ዘይኮነት፣ እቲ ሰብኣይ ወይ ሰበይቲ ብሓንሳብ ከይዶም እንድሕር ደኣኒ ኣፕላይ ክገብሩ ዘይክእሉ ኮይኖም ነቲ ቆልዓ ማለት እያ። ከም ኣነ ስለ ዘይጠዓመኒ ነዚ ሰብኣየይ ወኪለዮ ኣለኹ ወይ ነታ ሰበይተይ ወኪለያ ኣለኹ መበሊ እዩ እዚ ማለት እዩ። እምበር እቲ ፎርም መምልኢ ኣይኮነን። ኣብዚ ሕጂ እዚ ከዓ ምርጫ ፓስፖርት ቡክ ኤንድ ካርድ፣ ቡክ ኦንሊ፣ ካርድ ኦንሊ። ሕጂ እቲ ቡክ ፓስፖርት ኣሎ፣ ኣብ እንታይ ኣሎ ምርጫ? ካርድ ከዓ ኣላ ንእሽቶ፣ ክንዲ ግሪን ካርድ ትኾን ወይ ከዓ ድራይቪንግ ላይሰንስ ትኾን ኣላ። ሕጂ እዛ ካርድ ኣብ ውሽጢ US፣ ኣብ ካናዳ ገለ ተዛውረካ እያ። ናብ ካልእ ዓለም ክትከይድ ተኾንካ ግን እቲ ፓስፖርት የድልየካ እዩ። ስለዚ መብዛሕትኡ ግዜ እቲ ገንዘብ ይድመር እዩ፣ ግን ፓስፖርት ቡክ ኤንድ ካርድ ክንብላ ዝበለጸት እያ ማለት እዩ። ስለዚ ሕጂ ናብዚኣ ኣፕሊኬሽን ንመለስ፣ ናብታ ቀንዲ ማለት እዩ፣ ናብታ DS 11 ዝበልኩም። ኣብዚ ሕጂ ኦንላይን ክንመልኦ ንኽእል ኢና። ፎርም ፊለር ተልናያ ኦንላይን ክንመልኦ ንኽእል ኢና። ግን እቲ ቀንዲ እዚኣ ሕጂ ነዚኣ ክሊክ ንገብራ፣ ነዚ ንሰማማዓሉ ማለት እዩ። ኣብዚ ኦንላይን መሊእኻ ፕሪንት ግበሮ፣ ፕሪንት ጌርካ፣ ምኽንያቱ ሲግኔቸር ስለ ዘድሊ መወዳእታ ሲግኔቸር ክትገብረሉ ሰብ ሕጂ ኣብዚ ስም ገለ ገለ ስለ ዝሓተሉ ኣነ ስመይ ዋላ ገለስ ክገብረሉ ኣይክእልን እየ፣ ኦንላይን ክርእየኩም ኣይክእልን እየ ማለት እዩ። ምኽንያቱስ ኦንላይን ኢንፎርሜሽነይ ክህብ ኣይደልን እየ። እምበር ኣብዚ ፈርስት ኔምካ፣ ላስት ኔምካ፣ በርዝደይ ኩሉ ጽሒፍካ ኔክስት ኔክስት እንዳበልካ ብኦንላይን ክትመልኣ ትኽእል ኢኻ። ሽዑ ፕሪንት ጌርካ ሳይን ጌርካ ክትሰዳ ማለት እዩ። ኦኬ፣ እዚኣ ደሓን ብኖርማል እቲኣ ፎርም ከርእየኩም። ፕሪንት ጌርካ እዚኣ ክተውፅኣ ስለ ትኽእል፣ ፕሪንት ክትገብራ ከመይ ክትገብራ ኢኻ? ነዚኣ እንታይ ትገብራ? ክሊክ ትገብራ። ኣብዚ ፕሪንት ኣለኩም ወይ ከዓ ዳውንሎድ ትገብራ። ዳውንሎድ ጌርካ ፕሪንት ትገብራ። እዚኣ ይጠፋእኩም፣ ኣብ ላይብረሪ ከድካ ኣብ ዝኾነ ፕሪንት ትገብራ ትኽእል ማለት እዩ። ኦኬ፣ ስለዚ ናብታ ፎርም ንመለስ ሕጂ። ሕጂ ኣብዚኣ ኢለኩም እየ፣ እተን ምርጫታት እንታይ ዓይነት ኢኻ? ፓስፖርት ቡክ ጥራይ ዲኻ ትደሊ? US ፓስፖርት ካርድ ወይስ ቦዝ? መብዛሕትኡ ግዜ ቦዝ እንተበልካያ ዝበለጸት እዚኣ ማለት እዩ። እዚኣ ክሊክ ትገብራ። ኦኬ፣ ብኢድካ እንድሕር ፓስፖርት፣ ብኢድካ እንድሕር ደኣኒ ኣፕላይ ትገብር ኣለኻ ከዓ ብኢድካ ኣብዚ ትጽሕፈሉ ማለት እዩ። ሕጂ ኣበይ ኣፕላይ? ኣብ ፖስት ኦፊስ፣ መብዛሕትኡ ግዜ ፖስት ኦፊስ ኣሎ፣ ኣፕላይ ይገብሩ እዮም። ናይ ኣብኡ ከድካ ዋላ እቲ ፎርም እውን ኣለዎም። ኣብኡ ከድካ ፓስፖርት ኣፕላይ ክገብር ደልየ እንድሕር ኢልካዮም፣ እቲ ፎርሙ ከማን ኣለዎም። እቲ ፎርም ሲቲዝንሺፕ ቃለ መሓላ ምስ ገበርካ ከዓኒ ይህቡኻ እዮም እዚ ፎርም እዚ። ባዕሎም ይህቡኻ እዮም፣ ይዕድሉኻ እዮም። ድሕሪ እዚ ዓዲሎምኻ ከምዚኣ ዘርኣኹም ኣብ ኦንላይን ኣለካ ወይ ከዓኒ ኣብ ፖስት ኦፊስ ከድካ እውን US ፓስፖርት ኣፕላይ ክገብር ደልየ ተልካዮም እዚ ፎርም እዚ ኣለዎም ኣብኡ። ወላ ሓንቲ ነጻ እዩ። ስለዚ ኣብኡ ከድካ እዚኣ ቦዝ ተበልናያ ዝበለጸት፣ ካርድ ኤንድ US ፓስፖርት ማለት እዩ። እቲ ገንዘብ ይፈላለ እዩ። እታ ገንዘብ ሕጂ ከመይ ጌርና ክንፈልጣ ንኽእል? ኣብቲ ክንደይ ዋግኡ ማለት እዩ። ሕጂ እቲ ሓንቲ ጀሚረ ነይረ። ኦኬ። ኣብዚ ንሃለ ማለት እዩ። ሕጂ ፓስፖርት ቡክ፣ ፓስፖርት ካርድ፣ ፓስፖርት ቡክ ኤንድ ካርድ ተልከ ቦዝ ማለት እዩ። ዴሊቨሪ ስታንዳርድ ፕሮሰሲንግ ሜተድ ማለት ከመይ ዓይነት ፕሮሰስ። ሕጂ ሓደ ሓደ ግዜ ንቕልጡፍ ንህፁፅ እንደልዮ ስለ ዝኾነ ካብዚአን ንመርፅ ማለት እዩ። ኦኬ፣ እዚ ሕጂ ስታንዳርድ ተልናዮ ነፃ እዩ። ኤክስፔዲትድ ተልናዮ ካብ 2 to 3 ዊክስ ይወስድ። ኣብዚ ግን ፎር ንውሕ ዝበለ እዩ። እዚ ከዓ ብህፁፅ ማለት እዩ። ኦኬ፣ ሶ ስታንዳርድ ንበላ። ኣብ ደሊቨሪ ከዓኒ ማለት ብኸመይ ቀልጢፉ ድዩ ዝመጻካ ትደልስ ወላስ እንታይ ይብለና? ስታንዳርድ ንበላ፣ ካልኩሌት ፊ ንበላ። ኣብዚ ሕጂ ይነግረና እዩ። ኦኬ፣ ንንእሽቶ ቆልዓን ንዓብን ከኣ ፈላለዩ። እዚኣ ግን 175 ማለት እዩ፣ ከባቢ ማለት እዩ መፂኡ ኣሎ። እዚ ሕጂ ኣይ ቲንክ ናይ ዓቢ ሰብ ኢና ኢልናዮ። ኣንደር ኤጅ 16 እንድሕር ኢልናዮ ግን እስከ ንፈትና። ኦኬ፣ ካልኩሌት ፊ። ኦኬ፣ ፓስፖርት ቡክ ኤንድ ካርድ 95 ተደመሮ 35 እዚኣ ጌርና እዚኣ እያ ማለት ናይ ኣንደር 16 እንተኾይኑ፣ ናይ ቆልዓ እንተኾይኑ ማለት እዩ። ኦኬ፣ ሕጂ ናብታ ፎርም ንመለስ ማለት እዩ። እቲኣ ሰልዲ ነጊረኩም ኣለኹ። እዚኣ ቦዝ ክንብል ኣለና። እዚኣ ኸዓ ሬጉላር ቡክ ስታንዳርድ። ኦኬ፣ ከምዚ ነጋዶ ዓይነት ተኾይና ማራ ብዙሕ ቪዛታት ንወፅእ ተኾይና ንገሽ ተኾይና እዛ ላርጅ ቡክ ንብላ ፅቡቅ ማለት እዩ። ኖርማል ተኾይና ግን እዚ ሬጉላር ቡክ እኹል እዩ ማለት እዩ። እዚ ላርጅ ቡክ ንምንታይ እዩ? ብዙሕ ሰብ፣ ብዙሕ ግዜ ዝገይሽ ሰብ ማለት እዩ። ብዙሕ ቪዛ ዘድልዮ፣ ብዙሕ ዝመላለስ፣ እቲ ገጻት ክውዳእካ ስለ ዝኽእል እዚ ላርጅ ቡክ ኤክስትራ ገንዘብ ከዓ ትኸፍል ማለት እዩ። ኦኬ፣ ክንመልእ ከለና እዚአን ቦክስ ተሪኢኹመን ሕጂ ክስታይ እየን። ኣብዚኣ ሕጂ ሳሙኤል ተኾይኑ ሽምካ S ኣብዚኣ A እንዳበልካ ትጽሕፋ ማለት እዩ። እዚኣ። ኦኬ። እዚአን ኣይንትንክፈን ኢና እዚአን። ወላ ሓንቲ ኣይምላእን እዩ። ኦኬ። ካብኡ እዚኣ ላስት ኔምና እያ፣ እዚኣ ፈርስት ኔምና፣ እዚ ሚድል ኔም። ኣብ ሓንቲ ቦክስ ሓንቲ ሌተር ኢና ንገብር። ተረዲእኩም ኣላ ምሽ? ዴት ኦፍ በርዝ ከዓኒ እዚኣ ኸዓ ማንስ ኣብዚኣ ደይ ክልተ ቦክስ ዕለት 1 ተኾይኑ ሕጂ 01 ኢና ንጽሕፍ ኣብዚ ኸዓ ዓመተ ምህረት 4 ማለት እዩ። ሴክስ ሜል ድኻ ፊሜል ኣብዚኣ ቸክ ትገብር ማለት እዩ። ፕሌስ ኦፍ በርዝ ኣብዚኣ ሕጂ ዓድኻ፣ ስቴት ኣብ US ተኾንካ ማለት እዩ። ኣብ US ተዘይኮንካ እቲ ወላ ሓንቲ ንኣብነት ኣብ ኤርትራ ተኾንካ ኤርትራ ትጽሕፎ ማለት እዩ። ሕጂ ኣብዚኣ እቲ ዓድኻ ምሽ ክሳብ ኣብዚ ዋላ እንተበጺሑ ርሕቕ ኢልካ ኸዓ ኣብዚ ትጅምሮ ማለት እዩ። ወላ ኮማ እውን ክትገብረሉ ትኽእል፣ ሓንቲ ቦክስ ኮማ ትገብረላ ማለት እዩ። ሶሻል ሰኩሪቲኻ ከዓ ኣብዚኣ። እተን መጀመርታ ቁፅሪ ዘለዋ ሰለስተ እየን፣ ድሓር ክልተ፣ ድሓር ኣርባዕተ እንድየን፣ ከምኡ ጌርካ ትፅሕፈን ማለት እዩ። ኣብዚ ኢሜይልካ ትፅሕፍ። ኦኬ፣ ኣብዚ ቴሌፎን ናምበርካ ትፅሕፍ፣ ሜይሊንግ ኣድረስ ብምሉእ ኣብዚ ትፅሕፎ ማለት እዩ። ኣብዚ ኣፓርትመንት ናምበርካ ገለ ክትፅሕፍ ትኽእል ኢኻ። ኣፓርትመንት ናምበር፣ ኣፓርትመንት ኢልካ ሰለስተ ኣፓርትመንት እንተኢልካዮ፣ ስላሽ ስጋብ እዚኣ እንድሕር ኣፓርትመንት APT ትፅሕፍ፣ ሽዑስ እዚኣ ፓውንድ ምሻላ ኣብ ፓውንድ ጌርካ እታ ቁፅሪ ትፅሕፋ፣ ቁፅሪ 11 ተኾይና ኣፓርትመንት 11 ትፅሕፋ ማለት እዩ። ሽዑ ሲቲ፣ ኣበየናይ ሲቲ ኢኻ ዘለኻ? እቲ ሜይል ኣድረስ ናትካ ማለት ሲቲ። ኦኬ፣ ኣብ ዝኾነ ሂውስተን ዲኻ ዘለኻ ዋላ ኣብ ዌስት ኦረንጅ ዲኻ ዘለኻ ትፅሕፎ ማለት እዩ። ስቴት ኣብዚ ማለት እዩ፣ ኒው ጀርሲ፣ ኣትላንታ ገለ ማለት እዩ። ዚፕ ኮድ እዚ ሕጂ ካንትሪ ኢፍ ኣውትሳይድ ዘ ዩናይትድ ስቴትስ ማለት እዩ። እንድሕሪ ዩናይትድ ስቴትስ ኮንካ ክትገድፋ ትኽእል ኢኻ፣ ወይ ከዓ USA ትብሎ ዋላ ሓንቲ USA ትብሎ ዋላ። ኦኬ። ኣብዚ እንድሕር ደኣ ካልእ ስም ነይርካ፣ ኩሉ እቲ ስማት ትፅሕፎ ማለት እዩ። እንታይ ዓይነት ስማት ተጠቒምካ ማለት እዩ። ኦኬ። እንድሕር ዘይተጠቒምካ፣ ስኡ ክትገድፎ ዋላ ሓንቲ ኣየድልየካን። ኦኬ። እዚኣ፣ እዚ ኣይንመልኦ ኢና፣ እዚኣ ንገድፋ ኢና። እዚ ዋላ ሓንቲ ኣይምልከተናን እዚኣ። እዛ ቦታ እዚኣ ስቶፕ ኮንቲኒቲ ፔጅ ትብል ኣሎ። ኣይትምልከተናን። ክሳብ ዝኾነ ነገር ዘይተባሃልና ኣይንመልኣን ኢና እዚኣ ማለት እዩ። ያ። ኦኬ። ኦኬ። ኣብዚኣ ንቕጽል። ኣብዚ እውን ከም ብሓድሽ ስምና ኢና ንጽሕፍ። ላስት ኔምና ጀሚርና፣ ሽዑ ፈርስት በዚኣ ማለት ላስት ኔምና ንጅምር ምሽ? ፈርስት ኮማ ጌርና ፈርስት ኔምና ንጽሕፍ፣ ሚድል ኔምና ኸዓ ንጽሕፍ። ዴት ኦፍ በርዝ ከማ። እዚ ኖርማል ቦክስ ከምዚ ይኮነን፣ ኖርማል ኢና ንጽሕፍ ማለት እዩ። በዚ ዓይነት ፎርማት ጌርና ንጽሕፎ። ኦኬ። ሕጂ ኣብዚ ስም ናይ ኣደኻ ክትጅምር ትኽእል ኢኻ፣ ወይ ከዓ ስም ናይ ኣቦኻ ክትጅምር ትኽእል ኢኻ ማለት እዩ። ኣብዚ ፈርስት ኔም ኤንድ ሚድል ኔም ኣብዚኣ ትጽሕፍ ኣብ ምልእታ ማለት እዩ። ኣብዚ ኸዓ ላስት ኔም ትጽሕፍ፣ ናይ ማዘርካ ንኣብነት ተጀሚርካ ኣብዚኣ ኸዓ ላስት ኔም ትጽሕፋ ማለት እዩ። ዴት ኦፍ በርዝ ናይ ማዘርካ ትጽሕፍ። ፕሌስ ኦፍ በርዝ እቲ ዓዲ ዝተወለደትሉ። ኣብዚ ኸዓ ሴክስ ተልካ ሕጂ ናይ ኣደኻ እንተጀሚርካ ፊሜል ኢኻ ክትብል። US ሲቲዝን ዶ ኣይኮነትን ኖ ኢኻ ትብል ወይ ከዓ የስ፣ ዲፐንድስ ኣብቲ ናትካ ማለት እዩ። ኦኬ። ኣብዚ ሽዑ ማዘርና ስለ ዝጸሓፍና ፋዘርና፣ ናይ ፋዘርና ኸዓ ንጽሕፍ። ኣብዚ ኸዓ ፈርስት ኔም፣ ሚድል ኔም ንጽሕፍ፣ ላስት ኔም ንጽሕፍ፣ ዴት ኦፍ በርዝ፣ ፕሌስ ኦፍ በርዝ፣ ሜል ኢና ክንብሎ ፋዘርና ስለ ዝኾነ፣ ኣብዚ ኸዓ ኖ ኢና ክንብሎ US ሲቲዝን ተዘይኮይኑ ማለት እዩ። ኦኬ። ቁጽሪ 11፣ ሃቭ ዩ ኤቨር ቢን ማሪድ? ተመሪዕኻ ትፈልጥ ዲኻ ኢልካ፣ ተመሪዕኻ እንተኾንካ የስ ትብሎ ማለት እዩ። ተዘይኮይኑ ሲንግል ተኾንካ ኖ ትብሎ ማለት እዩ። ሕጂ እንድሕር ተመሪዕኻ ፉል ኔም ናይታ ሰበይትኻ ወይ ናይ ሰብኣይካ ክትጽሕፍ ኢኻ ኣብዚ። ዴት ኦፍ በርዙ ክትጽሕፍ ኢኻ፣ ፕሌስ ኦፍ በርዝ ከኣ ክትጽሕፍ ኢኻ። US ሲቲዝን ድዩ ሰብኣይካ ወይ ሰበይትኻ? ኖ ኢኻ ክትብል ኣብ ካልእ ዓዲ ተልያ ማለት እዩ። ካብዚ ኣሜሪካ ወጻኢ ተልያ ተልዩ ማለት እዩ። ዴት ኦፍ ማሪጅ ዝተመርዓኻሉ ዕለት ትጽሕፎ ኣብዚ። ኦኬ፣ ኩሉ ግዜ ማንዝ፣ ደይ፣ ይር ቅድሚ ሕጂ ኢለኩም ነይረ፣ ከምኣ ኢኻ ትጽሕፋ በዚ ፎርማ እዚ። ሃቭ ዩ ኤቨር ቢን ዊዶውድ ኦር ዳይቮርስድ? ተፈቲኻ ትፈልጥ ዲኻ ይብል ኣሎ። ዲፐንድስ ኣብቲ ናትኩም ማለት እዩ። ኖ፣ ዘይተፈትሓ ኮንካ ኖ፣ ተፈትሓ ኮንካ የስ። ኦኬ፣ እዚ ኸዓ ዝተፈታሕካሉ ዕለት ገለ ማለት እዩ። እዚ ትጽሕፎ ማለት እዩ። ኣዲሽናል ኮንታክት ፎን ናምበር እንድሕር ደኣኒ ቴሌፎን ኣዲሽናል እንድሕር ደኣ ኣሊካ ማለት እዩ። እዚ ዋላ ሓንቲ ክትገድፎ ትኽእል ኢኻ እንድሕር ደኣ ቴሌፎንካ ጽሒፍካ ማለት እዩ። ወይ ከዓ ቴሌፎንካ ናትካ ትጽሕፍ ትደግሞ ትኽእል ኢኻ። እዚ ከዓ ሴልፎን ድዩ ሆም ድዩ ገለ ኢልካ ትጽሕፎ ማለት እዩ። ኦኬ። ኣብዚ ኦኩፔሽን ስራሕኻ እንታይ እዩ? እንታይ እዩ ሞያኻ ማለት እዩ። ዝኾነ ትጽሕፎ። ኢምፕሎየር ኦር ስኩል፣ ኣብ ትምህርቲ ኣለኻ፣ ትምህርቲ ዘለኻዮ ትጽሕፎ፣ ስራሕ ኣለኻ ከዓ እቲ ካምፓኒ ቆጺሩካ ዘሎ ትጽሕፎ ኣብዚ ማለት እዩ። ኣብዚ ናትካ ቁመት፣ ሄር ከለር ብላክ ክትብሎ ትኽእል ኢኻ። ኣይ ከለር ብላክ ክትብሎ ትኽእል ኢኻ። መብዛሕትና ናይ ኤርትራውያን ናይ ኢትዮጵያንስ ከምኡ ማለት እዩ። ትራቨል ፕላንስ ከዓኒ ኣብዚ ትጽሕፎ። ዋላ ሓንቲ ድሕሪ እዚ ፕላን ዘይብልካ ክትገድፎ ትኽእል ኢኻ። እንተሊካ ከዓ ሓፈሻዊ ኢልካ ትጽሕፎ ማለት እዩ። ኣብዚ ካብ ዕለት ክንደይ ክሳብ ክንድዚ ክትገይሽ ኢልካ ኣብዚ ትጽሕፎ ማለት እዩ። ትጽሕፎ። ተርም ዴት ከምዚ። ካንትሪስ ቱ ቪዚት፣ ኣብ ናይ ከመይ ጌርካ እዚ እንታይ ዝበሃል ትራቨል ዶኩመንት ኣፕላይ ትገብር ነጊረኩም ነይረ። ዋላ ሓንቲ ከምኡ ዓይነት ትጽሕፉ ማለት እዩ። ኣብታ ትራቨል ዶኩመንት ከመይ ጌርካ ኣፕላይ ትገብር ክትሪእዋ ትኽእሉ ኢኹም። እዚ መብዛሕትኡ ኩሉ ሓደ ዓይነት እዩ። ኦኬ። ቁጽሪ 19 ዘላ ፐርማነንት ኣድረስ ናትካ። ኣብቲ ሜሊንግ ኣድረስ ጽሒፍና ነርና። ሕጂ ካብኡ ፍልይ ዝበለ ተኾይኑ ትጽሕፎ፣ እንተዘይኮይኑ ትገድፎ ትኽእል ኢኻ። If residence is different from mailing address ዝብለካ ዘሎ ማለት እዩ። ዲፈረንት ተኾይኑ፣ ዲፈረንት ተዘይኮይኑ ክትገድፎ ዋላ ትኽእል ኢኻ። ተዘይኮይኑ ትደግሞ ማለት እዩ። እዚ ኖርማል። ኢመርጀንሲ ኮንታክት ከዓ ኣለና ኣሎ። ዝኾነ ሰብ ንዓኻስ ክሕተተልካ ዝኽእል፣ ዝኾነ ጸገም ክመጽእ ስለ ዝኽእል፣ ሓደጋ ክመጽእ ዝኽእል ዝኾነ ነገር፣ ዝኾነ ነገር፣ ዝኾነ ኣብቲ ምስ ገዝካ እውን ከጋጥመካ ስለ ዝኽእል ዝኾነ ነገር መን ክርከብ ይኽእል፣ ብዛዕባኻስ መን ክሕተት ይኽእል ኣብዚ ትጽሕፎ ማለት እዩ። ኣድራሽኡ ትጽሕፎ፣ ኣፓርትመንት ናምበሩ፣ ሲቲ ናቱ፣ ስቴት፣ ዚፕ ኮድ፣ ፎን ናምበሩ፣ ሪሌሽንሺፕ። ሪሌሽንሺፕ ሕጂ ክሎዝ ፍሬንድ ድዩ፣ ካዝን ድዩ፣ ፋዘር ድዩ፣ ዝኾነ ኣብዚ ትጽሕፈሉ ማለት እዩ። ቁጽሪ 21። ኦኬ። Have you ever applied for been issued a US passport? እንድሕር ደኣ መጀመርታና ኮይንና ኖ ንብላ፣ ሽዑ እዚኣ ንመልኦ ኢና። እንድሕሪ ኣፕላይ ጌርካ ትፈልጥ ተኾንካ ግን ኣብኡ ፕሪንት ኮይኑ ዘሎ ስምካ፣ እቲ ፓስፖርት ቡክ ናምበር ትጽሕፎ፣ ኢሹ ዴት ትጽሕፎ ማለት እዩ። እንታይ ኢኻ ኮንካ ኣፕላይ ትገብር ዘለኻ ስቶልን ድዩ ሎስት ድዩ ኢልካ ኣብዚ ትጽሕፎ ማለት እዩ። ወይ ከዓ ምሳኻ ተልዩ ማለት እዩ። ኤክስፓየር ተኾይኑ ኢልካ ትጽሕፎ ማለት እዩ። ኦኬ። ኦኬ፣ ኦኬ። በቃ እዚኣ እያ ትመስል። እዚኣ እያ እታ ናይ ፓስፖርት ኣፕላይ ትገብራ። ሽዑ ኣብ ንኣብነት ፖስት ኦፊስ እንድሕር ከይድና እቲ ገንዘብ ብክሬዲት ካርድ ክንከፍሎ ንኽእል ኢና፣ ወላ ብካሽ ክንከፍሎ ንኽእል ኢና፣ ማኒ ኦርደር ክንከፍሎ ንኽእል ኢና። ኣብኡ ክነግሩና እዮም ማለት እዩ። ሕጂ ስእሊ ተድልየና እዩ። ሓንቲ ስእሊ ኣብ ዎልግሪንስ ኣብ ዝኾነ ቤት ስእሊ ጌርካ ትመጽእ። ፓስፖርት ሳይዝ ፎቶ ተልካዮም ይህቡኻ እዮም። ኩሉ ግዜ ኣብዛ ናይ ፎቶ ሕጂ እንታይ ኣሎ፣ ኣብዚ ናይ ስእሊ ማለት እየ፣ ትሕቲ 6 ወርሒ ክኸውን ኣሎ፣ ካብ ናይ ሕጂ ክኸውን ኣሎ እቲ ስእሊ ኩሉ ግዜ። ኣብ ዝኾነ ዋላ ኣብ ትራቭል ዶኩመንት ኣፕላይ ክንገብር ከለና፣ ኣብ ናይ ግሪን ካርድ፣ ኣብ ዝኾነ ማለት እዩ፣ ትሕቲ 6 ወርሒ ክኸውን ኣሎ እቲ ስእሊ። ናይ ቀደም ክትጥቀም ኣይትኽእልን ኢኻ። እንደገና እዚ እቲ ናይ ኣሰኣእላ ከዓኒ ዳቢስታ ጌርካ ኣይትሰኣልን ኢኻ። እዚአን እተን ሓበሬታ። ሽዑ በቲኣ ምስ ከፈልና ሰልዲ በዛ ዝበልኩም ኣበይ ኣብዚ ኢልና ነርና መስለኒ። ኦኬ። ስለዚ ምስ ከፈልና ኣብ 2 ሰሙን ገለገለ ክመጻና እዩ ማለት እዩ። ኣብዚኣ ናይ ፓስፖርት ሕጂ ንእሽቶ ዝረሳዕኹልኩም እንታይ ኣላ፣ እንታይ የድልየና? ኣፕላይ ክንገብር ከለና እታ ናይ ሲቲዝንሺፕ ሰርቲፊኬት ኣሎ ዝህቡና ኦዝ ሴረሞኒ ምስ ገበርና፣ ንሳ ሓንቲ ንሳ ክትድልየና እያ። ኣይዲ ናምበርና፣ እቲ ድራይቪንግ ላይሰንስ ማለት እዩ። ንሳ ሒዝና ንኸይድ። እዚአን ክልተ እየን ዘድልየና። ናብ ከምስታት ዋላ ሶሻል ሰኩሪቲ ሒዝናዮ እንተኸድና ጽቡቕ እዩ። ግን I don't think ዘድልየና ማለት እያ። እቲያ ናይታ ኣብ ኦዝ ሰረሞኒ ዝቡና ሰርቲፊኬት ናይ ሲቲዝንሺፕ፣ ሲቲዝን ከም ዝኾንካ ማለት እሳ ሒዝካ ትኸይድ። ያ፣ I think ሽዓ ወስድዋ እዮም መስለኒ። ረሲዐ ኣለኹ፣ ግን ይወስድዋ እዮም ሽዓ። ግን ከም ብሓድሽ ሽዑ ብሜይል ይሰዱልካ እዮም ንዓ ማለት እዩ። ኦኬ፣ እቲ ሽዑ እቲ ክመጽእ ከሎ እቲ እንደገና እዚኣ ማለት እዚ ምሽ ንግደፎ ኢለኩም ሽዑ ዘፈርሙና ነገር ኣሎ ኣብቲ ሽዑ ኣብታ ዝበለትና ንፍርም ማለት እዩ። ኣብቲ እንታይ ዝበሃል እዚ፣ ሶሪ፣ እዚ ፖስት ኦፊስ ኣብኡ ምስ ከድና ኣብዚኣ ፈርም ገለ ክትብለና እያ ማለት እዩ። ዝጸንሓና ሰብ ማለት እዩ። ከርእዩና እዮም ኣበይ ከም ንፍርም እንታይ ከም ንገብር። ስለዚ እዚኣ ኣይንመልኣ ኢና። ኣብቲ ፎርም ክንመልእ ከለና ባዕልና ኣይንመልኣ ኢና። ስለዚ ኣብኣ ተፈርመና እያ። ኣብታ ዝበለትና ፈሪምና ደሓር ብሜይል ባዕላ ምስ ሃብካዮም ንዖም ባዕሎም እዮም ዝሰድዎ። ስለዚ እታ ዝበልኩም እታ ናይ ሲቲዝንሺፕ ሰርቲፊኬት ከማን ወስድዋ እዮም፣ ምስኦም ወስድዋ እዮም። ሽዑ ግን ብሜይል ገይሮም ከዓ ብሓድሽ ይሰዱልካ እዮም ማለት እዩ። እቲ ክመጻካ ከሎ ሽዑ እቲ ምስ ሰደድዎ በበይኑ ክመጻካ ከሎ እዩ። ሰለስተ ለተር፣ ሓንቲ እቲያ ቡክ ትመጻካ፣ ኣብዚ ዝመረጽናዮ ማለት እዩ። በይና ትመጻካ። እዚኣ ካርድ ከዓ በይና ትመጻካ። እታ ሰርቲፊኬት ከዓ፣ እታ ናይ ሲቲዝንሺፕ ከዓ በይና ትመጽእ፣ ሰድዋ፣ ከምኡ ሰድዋ እዮም ማለት እዩ። ብሓንሳብ እውን ክሰድዎ ይኽእሉ እዮም። ሶ ማለተይ ሓበሬታ ማለት እዩ። ኦኬ፣ ቴንክ ዩ። በቃ እዚኣ ትመስል። ኣብ ዎልግሪንስ ኣብ ዝኾነ ቤት ስእሊ ጌርካ ትመጽእ። ፓስፖርት ሳይዝ ፎቶ ተልካዮም ይህቡኻ እዮም። ኩሉ ግዜ ኣብዛ ናይ ፎቶ ሕጂ እንታይ ኣሎ፣ ኣብዚ ናይ ስእሊ ማለት እየ፣ ትሕቲ 6 ወርሒ ክኸውን ኣሎ፣ ካብ ናይ ሕጂ ክኸውን ኣሎ እቲ ስእሊ። ኩሉ ግዜ ኣብ ዝኾነ፣ ዋላ ኣብ ትራቭል ዶኪመንት ኣፕላይ ክንገብር ከለና፣ ኣብ ናይ ግሪን ካርድ፣ ኣብ ዝኾነ ማለት እዩ፣ ትሕቲ 6 ወርሒ ክኸውን ኣሎ እቲ ስእሊ። ናይ ቀደም ክትጥቀም ኣይትኽእልን ኢኻ። እንደገና እዚ እቲ ናይ ኣሰኣእላ ከዓኒ ዳቢስታ ጌርካ ኣይትሰኣልን ኢኻ። እዚአን እተን ሓበሬታ። ሽዑ በቲኣ ምስ ከፈልና ሰልዲ፣ በዛ ዝበልኩም ኣበይ ኣብዚ ኢና ነርና መስለኒ። ኦኬ። ስለዚ ምስ ከፈልና ኣብ 2 ሰሙን ገለገለ መጻና እዩ ማለት እዩ። ኦኬ፣ ኣብ 2 ሰሙን ገለ ይመጻና ማለት እዩ። እዚ እንድሕር ደኣ ክስታይ ጌርናዮ። ኦኬ፣ ፓስፖርት ቡክ 100 እዚኣ ማለት እዩ፣ ሓንቲ። ስለዚ ኣብ 2 ሰሙን ገለ ትመጻና እዚኣ ኣፕላይ ምስ ገበርና። እዚኣ ትመስል ናይ ፓስፖርት፣ ወላ ሓንቲ ቀላል እያ። ኣብ ቀጻሊ ካልእ ሒዘ ክመጽእ እየ። ከመይ ጌርካ ንቤተሰብካ ኣፕላይ ትገብረሎም፣ ንሰበይትኻ ከመይ ጌርካ ወይ ንሰብኣይካ ኣፕላይ ትገብር፣ ከም ኣብ ቀጻሊ ክሕዝ እየ። እዚአን ምስ ወዳእኹ ናብ ካልእ መደባት ኣለኒ። እዚአን ስለ ዘይወዳእኹን እየ ዝቕጽል ዘለኹ እምበር ካልእ መደባት ኣለኒ ኣብ ቀጻሊ። ሳብስክራይብ ጥራይ ግበሩ፣ ከይሓልፈኩም ማለት እዩ። ቴንክ ዩ።